ሰላምታና ብጻሕኩም ክቡራት ዕለታዊ ዜና እንሆ ህጹጽን ኣገዳስን ሓገዝ እንተዘይረኺቦም ብውሕድ 33,000 ብጉድለት ኣመጋግባ ዝተጎድኡ ቆልዑ ትግራይ ክሞቱ ከም ዝኽእሉ ፈንድ ህፃናት ሕቡራት ሃገራት ኣጠንቂቑ። ዩኒሴፍ ብወገኑ መንግስቲ ኢትዮጵያ ናብታ ብኹናት ተሃስያ ዘላ ትግራይ ዘይተደረተ መተሓላለፊ ንክህሉ ክንገብር ኢና ክብል ንዝኣተወ ቃል ንኽተግብር ተማሕፂኑ ኣሎ። ወሃቢ ቃል እቲ ትካል ጄምስ ኤልደር ትካላት ረድኤት ናብ ዝተፈላለዩ ከባቢታት ትግራይ ከኣቱ ተዘይክኢሎም ከቢድ ሰብ ሰራሕ ጥፋት ክስዕብ እዩ ክብል ኣጠንቂቑ። እቲ ዘደንቕ ነገር ኣብዘን ዝቕጽላ ኣዋርሕ ኩነታት ውሕስና ምግቢ እናተበላሽዎ ስለ ዝኸይድ ብሕልፊ ንቖልዑ ኩነታት ክኸብዶም እዩ። ስለዚ እኽሊ እንተዘይተዘሪኡ ካብቲ ዝጠቐስናዮ 33,000 ኣሃዝ ንዓቐብ ሓደጋ ሞት ኣብ ቆልዑ ከጋጥም እዩ። ከምኡ ስለ ዝኾነ ኣብቲ ውግእ ዝሳተፉ ኩሎም ሓይልታት ንዩኒሴፍ ዘይተደረተ ሰብኣዊ ተበጻሕነት ንክረክብ ክሕግዙን ንኣንጸላልዩ ዘሎ ሓደጋ ጥሜት ንከወግዱን ክንኽእል ኣለና። ዩኒሴፍ ኣብ መግለጺኡ ብውሕድ 140,000 ህዝቢ ትግራይ ኣብ ዳርጋ ጥሜት ደረጃ ከም ዝርከብ ጠቒሱሎ። ብዘይካዚ 56,000 ቆልዑ ብሰንኪ ሕሱም ዋሕዲ መግቢ ክንክን ዘድልዮም ኮይኖም ኣለዉ። ማእከላት ጥዕና ተጎዲኦም፣ ሰራሕተኛታት ጥዕና መጥቃዕትን ምፍራሕን ተፈጺምዎም፣ ብሰንኩ ድማ ናብ ስርሖም ንዘይ መምላስ ወሲኖም እዮም ይብል እቲ ውሃቢ ቃል ኣስዒቡ። ተንቀሳቐስቲ ሰራሕተኛታት ጥዕናን ጉጅለታት ምግብን ስርሖም ብነጻነትን ክሰርሑ ጥጡሕ ባይታ ክረኽቡ ኣለዎም። ኣብዛ ንዛረበለና ሰዓት ክታበት ንፍዮ ኣልምስን ቫይታሚን ኤን ንክህቡ ይብገሱ እዮም ዘለዉ። ክንዝክሮ ዘለና ንትሕቲ 5 ዓመት ዝዕድሚኦም ቆልዑ ዝቐትሎም ስእነት ምግቢ ዘይኮነስ ከም ሕፅረት ጽሩይ ዝስተማይን ጉድለት ጽሬትን እዩ። ነቶም ዕለታዊ ንምንባር ክብሉ ይቃለሱ ዘለዉ 1.3 ሚልዮን ቆልዑ ንምእባድ ካብ ዘድሊ 47 ሚልዮን ዶላር እቲ 13 ሚልዮን ዶላር ከም ዝጎደለ እውን ገሊጹ ኣሎ ፈንድ ህፃናት ሕቡራት ሃገራት። ኣብ ኣምቦ ወፍሪ መረፃ ዝነበሮም ሓላፊ ፓርቲ ብልጽግና ኣቶ ፈቃዱ ተሰማ ፓርቶም እንተተዓዊቱ ብፍልጠት ቴክኖሎጂ ብቁጠባን ብኣገባብን ክሰርሕ እዩ ከም ዝበሉ ተገሊጹ። ብኻልእ ወገን ኣብቲ ናይ ኣምስሉ ዝበሎ መረፃ ኦነግ ስለ ዘይተሳተፈ ከም ዘይጠዓስ ብኣቶ ዳውድ ኢብሳ ዝምራሕ ኦነግ ገሊጹ ኣሎ። ወሃቢ ቃል ኦነግ ብወገኖም ዋላ እውን ኣብቲ መረፃ እንተዘይተሳተፍና ኣብ ፖለቲካ እቲ ሃገር ዝጀመርናዮ ተሳትፎ ብሰላማዊ ኣገባብ ክንቅጽለሉ ኢና ከም ዝበሉ እቲ ዜና ይገልጽ። ሓላፊ ቤት ጽሕፈት ኦፌኮ ኣቶ ጥሩነህ ብወገኖም ገዛ ፓርቲ ብልጽግና ኣብ ክልል ኦሮሚያ በይኑ ተወዳዳሪ ኮይኑ ምቕራቡ ንናይቲ ሃገር ጸገም ዘጋድድ እምበር ካልእ ረብሓ ኣሎ ኢልና ኣይንኣምንን ከም ዝበሉ ተገሊጹ ኣሎ። ሻድሻይ መረፃ ኢትዮጵያ ናይ ቅድሜና ሶኒ ከም ዝካየድ ዝገለጸ ቦርድ መረፃት ሃገር ብወገኑ ኣብ ትግራይ፣ ሃረሪ፣ ሶማሊ ሙሉእ ንሙሉእ ኣብ ክልላት ኦሮሚያ፣ ኣምሓራ፣ ደቡብን ቤንሻንጉል ጉሙዝን ድማ ገለ ከባቢታት ብሰንኪ ጸጥታን ካልኦት ጸገማትን ኣብዚ እዋን እዚ መረፃ ከም ዘይካየድ ኣፍሊጡ እዩ ይብል ወኪልና ናኮር መልካ። ኢትዮጵያ ኣስታት 400,000 ክታበት ጸረ ኮቪድ-19 ከም እትረክብ ተገሊጹ። ሚኒስትር ጥዕና ሃገር ዶክተር ሊያ ታደሰ ብመሰረት ዝሃብኦ መግለጺ መንግስቲ ገንዘብ መዲቡ ብዓይነትን ብበዝሒ ዝበለጸ ክታበት ንምርካብ ምስ ውድብ ጥዕና ዓለምን ምስ ሕብረት ኣፍሪቃን ይሰርሕ ከም ዘሎ ሓቢረን። ብመሰረት እዚ 400,000 ተወሰኽቲ ክታበት ኣብ ዝቐረባ ካብ ኩባንያ ኮቫክስ ንምምጻእ ይስራሕ ኣሎ ኢለን። ኢትዮጵያ ንገለ ክፋል ኢትዮ ቴሌኮም ናብ ውልቀዋንነት ንምስግጋር ሎሚ መስርሕ ከም ዝጀመረትን ቀዳማይ ሚኒስትር ኣብዪ ኣሕመድ ነቲ ኣብ ቁፅፅር ዝነበረ ቁጠባ ንምኽፋት ዘሎም ውጥን ዓብዪ ዘላን ቅድሚት ከም ዝኾኖን ተገሊጹ። ሚኒስትር ፋይናንስ እቲ ሃገር ን40 ብጽሕት ቴሌኮም ንምሻጥ ምቅርራብ ተዛዚሙ ኣሎ ይበል። ኢንቨስተራት ዝቐርብዎ ዋጋ ኣብ ውሽጢ 30 መዓልታት ከርክቡ ከም ዝኽእሉ እውን እቲ ዜና ይሕብር። ኣብ ደቡብ ሱዳን ብሰንኪ ዝተወልዐ ግጭት ዋላ እውን ኣኽበርቲ ጸጥታ ስጉምቲ እንትወሰዱ 18 ሰባት ከም ዝተቐትሉ ዝመጸና ዜና ሓቢሩ። ኣብ ክፍለ ግዛት ሌክ ስቴት ውጥረት ይንህር ከም ዘሎ ድሕሪ ምርግጋጹ ሓይሊ ፖሊስ ተዋፊሩ ነይሩ። እንተኾነ ዝተቆጥዑ መናእሰይ ኣብ ልዕሊ ፖሊስ ስለ ዝትኩሱ ኣኽበርቲ ጸጥታ ኣብ መንጎ ነገዳት ንዝለዓል ግጭት ጣልቃ ካብ ምእታው ይቁጠው እዮም ይብል ዝመጸና ዜና። ኣብ ደቡባዊ ሞቃዲሾ ማእከል ወተሃደራዊ ታዕሊም ተመሳሲሉ ዝኣተወ ርእሰ ቅትለታዊ መጥቃዕቲ ዝፈጸመ ውልቀ ሰብ ንርእሱን ካልኦትን ከም ዘጥፍአ ተፈሊጡ።
ንቪኦኤ ርእቶ ዝሃቡ ክልተ ምንጭታት እትውልቀ ሰብ ዩኒፎርም ሰራዊት ለቢሱ ናብቲ ስፍራ ከም ዝኣተው ኣረጋጊጾም ጉድኣት እውን ወሪድሎ መንግስታዊ ምንጭታት ብውሕድ 10 ምልምላት ወተሃደራት ተቐቲሎም ካልኦት ከቢድ መቕሰልቲ ወሪድዎም ይብሉ ኣዛዚ ሰራዊት ሶማልያ ብርጋዴር ጀነራል ኦድዋ የሱፍ ረግ ብወገኖም 10 ተዓለምቲ ከም ዝሞቱን 20 ከም ዝቆሰሉን ንሚድያታት እቲ ሃገር ገሊጾም እዮም ካልኦት ሚድያታት በዝሒ ዝሞቱን ዝቆሰሉን ካብቲ ዝተጠቕሰ ንላዕሊ ከም ዝኾነ ይዛረቡ ዕጡቕ ጉጅለ አልሸባብ ፈጻሚው ባዕለይ እየ ኢሉ ሓላፍነት ወሲዱሎ ሕብረት አውሮፓን ዩናይትድ ስቴትስን 5 ዓመታት ዝዘልቕ ውዕል ንግዲ ተሰማሚዖም እቲ ውዕል ብሕልፊ አውሮፓዊ ሕብረት ንኣሜሪካዊ ኩባንያ ቦይንግ ቀንዲ መንሓንሕቱ ዝኾነ ኩባንያ ኤርባስ ይፈቅዶ ዝነበረ ድጎማ ዝምልከት እዩ እቲ ሓበራዊ ስምምዕነት ዝተገልጸ ፕሬዚደንት ጆ ባይደን ምስ መራሕቲ አውሮፓ ኣብ ብሩሰልስ ድሕሪ ተራኺቦም ምዝታዮም እዩ ኮሚሽነር ሕብረት አውሮፓ ኡርሱላ ቮን ደር ለን ቦገነን ባይደን ትኩረቶም ኣብ ምጽጋን ምስ አውሮፓ ዘሎ ጽምዶ ኣሜሪካ ምግባሮም ዝናኣድ እዩ ኢለን ፕሬዚደንት ባይደን ናይ መወዳእታት ስርሖም ኣብ አውሮፓ ጽባሕ ረቡዕ ኣብ ጀኔቫ ምስ መራሒ ሩስያ ፕሬዚደንት ቭላዲሚር ፑቲን ምርኻብ ኮይኑሎ መራሕቲ 7 ሃብታማት ሃገራት ወይ ከዓ G7 ኣብ ኢንግላንድ ድሕሪ ዝወሰንዎ ቢልዮናት ዶላራት ንድኻ ሃገራት ወፍሪ ክታበት ቫይረስ ኮሮና ታሪፉ ዘሎ ዕማም እቲ ክታበት ንዘይ ምውሳድ ንዝረኣይ ምዕጢጣይ ምቕልባስ ዝብል ኮይኑ ከም ዘሎ ተሓቢሩ ወካሊ ዋን ካምፔይን ዝተባሃለ ትካል ዝኾነ ኤድወን ኢኮርያ ምስቲ ህዝቢ ዝራኸቡ ሰራሕተኛታት ጥዕና ነቲ ህዝቢ ይግደሰልካ እየ ብድሕሪ እቲ ክታበት ንዘሎ ምርምር ይተኣማመነሉ እየ ዝብል መልእኽቲ እንተመሓላሊፎም ውፅኢታዊ ክኾን እዩ ይብል ተንተንቲ ብወገኖም ዕውትነት ኣብ ልዕሊ ምዕጢጣይ ዝውሰን ኣኻሊ ክታበት ምስ ዝርከብን መብዛሕትኡ ህዝቢ ምስ ዝኽተብን እዩ ከም ዝበሉ እቲ ዜና ጠቒሱ ካብ ፈውሲ ቫይረስ ኮሮና ከይርሓቕና ኮቪድ ኖቫ ቫክስ ዝተባህለ ሓድሽ ክታበት ፀረ ቫይረስ ኮሮና ከም ዝተማህዘ ተገሊጹ እቲ ብኣሜሪካዊ ኩባንያ ዝኾነ ኖቫ ቫክስ ዝተማህዘ ሓድሽ ክታበት ኣብ ልዕሊ ከቢድ ኩነታት 100% ኣብ ልዕሊ ኣብ ኣሜሪካን ሜክሲኮን ዝተሳለጡ ክሊኒካዊ ፈተነታት ድማ 900 ውፅኢታዊ ከም ዝኾነ ተፈሊጡሎ ኣብ መወዳእታ ሕፅር ዝበሉ ዜናታት ሞሮኮ ኣሜሪካ ዝመርሐቶን ኣንበሳ ኣፍሪቃ ዝተሰየመን ሓበራዊ ታዕሊም ኣብ ሞሮኮ ይካየደሎ እዚ ዩናይትድ ስቴትስ ኣብ ኣፍሪካ ወይ ከዓ ኣፍሪኮም ዝሃቦ መግለጺ ልዕሊ 700,000 ወተሃደራት ዝተፈላለየ ሃገራትን ኪዳን ሰሜን ኣትላንቲክን ወይ ከዓ ኔቶን ኣብቲ ታዕሊም ይሳተፉ ኣለዉ ባሕሪ ሜዲትራንያን ካብ ባሕሪ ሜዲትራንያን ንዘድሕኖም ቀንፈዘብ ይብሉ ዝነበሩ ስደተኛታት ናበይ ከም ዝወስዶም ስፍራ ይእልሽ ኣለኹ ኢሉ ዓለም ለኻዊ ትካል ረድኤት ዶብ ኣልቦ ሓኻይም ዶብ ኣልቦ ሓኻይም ዝሓለፈ ሰሙን ን410 ኣብ ጀልባ ተሳፊሮም ዝነበሩ ስደተኛታት ኣብ ውሽጢ 48 ሰዓታት ካብ ባሕሪ ሜዲትራንያን ከም ዘድሐኖም ይዝከር ደቡብ ኣፍሪካ ኣብ ሓደ ገጸር ደቡብ ኣፍሪካ ሃንደበት ሰባት ኣልማዝ ይረኽቡ ከም ዘለዉ ምስ ተገልጸ ዋሕዚ ህዝቢ ንኣልማዝ ኣበጊሱ እቶም ዘይተጻረዩ ኣእማን ኣልማዝ እንተኾይኖም ኣብ ዘይተረጋገጸሉ እዋን ልዕሊ 1,000 ህዝቢ ናብቲ ኣልማዝ ዝተባሃለ ክቡር መዓድን ዝኣርየሉ ስፍራ ይውሕዝ ኣሎ ኣርጀንቲና ኣቃቢ ሕጊ ኣርጀንቲና ኣብ ሞት ውሪ ተጻዋታይ ኩዕሶ እግሪ ዝነበረ ኣርማንዶ ዲየጎ ማራዶና ኢድ ነይርዎም ኢሉ ንዝጠርጠሮም 7 ሰባት ቃሎም ምስማዕ ጀሚሩ ብዓቃቢ ሕጊ ኣርጀንቲና ዝቆመ ኮሚቴ ክኢላታት ሓኻይም ብመሰረት ዝበጽሖ መደምደምታ እቶም ንማራዶና ይሕክሙ ዝነበሩ ኣባላት ሕክምና ስርሖም ብግቡእ ኣይፈጸሙን ኢሎም እዮም ማራዶና ኣብ መበስስ ዓመቱ ዓሚ ብሰንኪ ወቕዒ ልቢ ከም ዝዓረፈ ይዝከር ንሱ ጸገም ኣልኮላዊ መስተን ሓሽሽን እውን ከም ዝነበሮ ዝፍለጥ ይብል እቲ ዜና ተፈጺሙ ነመስግን በትረን ዜና እዚ ራድዮ ድምፂ ኣሜሪካ እዩ ናብ ናይ ሎማዓን ጸብጻብ እንትንሓልፍ ልክዕ ድሕሪ ሰሙን ዝካየድ ሓፈሻዊ ምርጫ ኢትዮጵያ ምድላዋት ኣብ ምዝዛም ከም ዝርከብ ሃገራዊ ቦርድ ምርጫ ፍሊጡ ብምኽንያት ጸጥታን ካልእ ዝተፈላለዩ ምኽንያታትን ዝመጽእ ሰሙን ምርጫ ዘይካየደሎም 59 ከባቢታት ምርጫ ንጳጉሜን 1 ከም ዘካይዱ ኣማኻሪት ኮሚኒኬሽን ቦርድ ምርጫ ወይዘሪት ሶላኔ ሓቢራ እስክንድር ፍሬው ዘዳለዎ ሳራፍሳየ ክተቕርቦያ
ኣብዚ ቅጽል ሰሙን 14 ሰነ ኣብ ብርክት ዝበሉ ከባብታት ኢትዮጵያ ዜጋታት ኣብ ሻድሻይ ሃገራዊ መረጻ በመሳተፍ ድምጾም ክህቡ እዮም። ቦርድ መረጻ ኢትዮጵያ ኣብ ዝሃቦ መግለጺ ናይ መወዳእታ ቅድመ ምድላው እዚ መረጻ ዘብርሁን ንዝቐረብሉ ሕቶታት መልሲ ዝሃበሉን እዩ። ሎም ምሸት ካብ ዝህልዎ ፍጻመታት ብምብጋስ ኣመኻሪት ርክብ ህዝቢ እቲ ቦርድ ሶልያና ሽመልስ ከም ዝኽብላ ይብርሃ የድምጽ መስጫ ወረቀት ከዛሬ ጀምረን ድምጽ መውሃብ ወረቀታት ካብ ሎሚ ጀሚርና ክነከፋፍል ኢና ጥንቃቐ ዘድልዮ ብምዃኑ እቲ መዓልቲ መረጻ ምስ ቀረበ እዩ ዝባጻሕ ንሓለዋ ንመቐመጢ ተባሂሉ ዝግበር ወጻእታት ንምቕናስ እውን ተባሂሉ እዩ ብምዃኑ ናብ ኩለን ክልላት መረጻ ከነባጽሕ ኢና እየን ዝበላ ኣብ ሻድሻይ ሃገራዊ መረጻ ንምስታፍ ቁጽሪ ካርዲ መረጻ ዝወሰዱ ኢትዮጵያውያን ልዕሊ 37 ሚልዮን መብጽሑ ሓበሬታ እቲ ቦርድ የመልክት ኣብ ሰሙን ዝስርሑ ዕዮታት እዞም ካርዲ መረጻ ዝወሰዱ ድምጾም ክህቡ መበረታዕ እዩ ዝኸውን ክብላ ሶልያና ይዛረባ የምርጫ ዓይነቶቹ ምንድናቸው የድምጽ አሰጣጥ እንዴት ዓይነታት እቲ ቦርድ መረጻ እንታይ እዮም ኣዋህባ ድምጽኻ ከመይ ከእዩ ኣብቲ ድምጽ መውሃብ ወረቐት ድምጽ ዝወሃብ ዝብል መልእኽቲ ብዝተፈላለዩ ማዕከናት መራኸብቲ ሓፋሽ ንሕልፍ ኣለና ሓጺር ናይ ድምጽ መልእኽቲ እውን ብሞባይል ስልኪ ከነሕልፍ ጀሚርና ኣለና ካልእ ከባቢ 102 ዝኾኑ ኣዝዮም ንጡፋት ማሕበራት ሲቪክ ብፍላይ ኣብቲ መዓልቲ መረጻ ሰባት ወፂኦም ንኽመርጡ ዘለዓሉ ትምህርትታት ከመሓላልፉ እዮም ዋላ እኳ 167 ማሕበራት ሲቪክ ሓበሬታታት መረጻ ንምሕላፍ ተመዝጊቦም እንተነበሩ ኣብ ሰዓት ብንጥፈት ዝሳተፉ ዘለው ግን 102 እዮም እየን ዝበላ ግንዛበ መረጻ ካብ ምፍጣር ጀሚሩ ስጋብ ከይዲ መረጻ ክዕዘቡ ዝተመዝገቡ 46 ማሕበራት ሲቪክ ከም ዘለው እውን እየን ሶልያና ዝገለጻ እዞም ማሕበራት 45,000 ዝኾኑ ተዓዘብቶም ከዋፍሩ እዮም ኢለን ብዛዕባ ዓለም ለኸ ተዓዘብቲ ብዝምልከት ንዝቐረበለን ሕቶ ንግዚኡ ዘለና ሓበሬታ ክብላ ከም ዝስዕብ ተዛሪበን የዓለም አቀፍ ታዛቢዎች ቁጥር አሁን እጄ ላይ የለኝም አይ ቲንክ ሳምራይ ብዛዕባ ዓለም ለኸ ቁጥር ተዓዘብቲ ንግዚኡ ኢደ የብለን ምስ በጽሓና ጠቕሊልና ከነቕርቦ ኢና ምኽንያቱ እናተንጠባጠቡ ስለ ዝመጹ እዩ ስለዚ ስጋብ ሕዚ ንሕብረት ኣፍሪካ ሓዊሱ ከባቢ 3 ዝኾኑ መጽኦም ኣለው ንሓፈሻ ቁጥሮም ግና ጠቕሊልና ከነቕርቦ ኢና እየን ዝበላ ብምኽንያት ጸጥታን ካልኦትን 14 ሰነ መረጻ ዘይካየደሎም 59 ክልላት መረጻ ከም ዘለው እቲ ቦርድ መረጻ ሓቢሩ እዩ ይኹን እምበር እዞም 59 ክልላት መረጻ ኣብ ዝርከብሎም ከባብታት ዝነብሩ ህዝብታት ሓደ ጳጉሜን 2013 ዓመተ ምህረት ብፍሉይ መደብ ከይዲ መረጻ ከም ዝካየደሎም ሶልያና ተዛሪበን የድምጽ አሰጣጥ ሂደትን ጳጉሜ አንድ ላይ ያከናውናሉ የመራጮች ምዝገባው እንዴት ሓደ ጳጉሜን ከይዲ መረጻ ክካየድ እዩ መዝገባ መረጽቲ ከመይ እዩ ዝኸውን ንዝብል ቅድሚት መረጻ ምክያዱ ዝውሰን ዝኸውን ብፍሉይ ኩነታት ምስ ጸጥታ ተታሒዙ ንዝተፈናቐሉ ወገናትና ሓዊሱ ንኹሉ ዘገናዘበ ን30 መዓልታት ዝጸንሕ ዜጋታት በብዝጣዓሞም ከይዶም ዝምዝገብሉ ኩነታት ብምትዕርራይ ሓደ ጳጉሜን መረጻ ክካየድ እዩ ብድሕሪኡ ነካይዱ መረጻ ግን ኣይህሉን እየን ዝበላ 14 ሰነ ዝካየድ መረጻ ውጽኢቱ ነቲ ሓደ ጳጉሜን ዝካየድ መረጻ ከይተጸበየ ኣብ እዋኑ ከም ዝግለጽ ቦርድ መረጻ ኣፍሊጡ ፓርላማ ኢትዮጵያ 547 መንበራት ዘለዎ ኮይኑ ካብቲ ናሕናሕቲ መረጻ ሰዓራይ ኮይኖም መንግስቲ ንምስራት ዘኽእሎም ቁጽሪ 50 ተተደመሩ ሓደ ማለት እውን 274 መንበራት ክውንኑ ይግባእ ነመስግን ሳራ እዚ ሬድዮ ድምፂ ኣሜሪካ እዩ ናይ ፕሮግራም መላለየ ኣለና